ሰላም ሰላም፣ ናይ ኣምላኽ ምሳኹም ይኹን። ክቡራት ተኸታተልቲ፣ ኣነ ኣምላኽ መስገን ሰላም ኣለኹ። ንስኽን እውን ሰላም ክትኮና በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ንሎሚ ኸዓ ከም እትሪኦ ዘለኽን ፈተውቲ ኪክስ ኾንክን ማለት እዩ። ናባይ ንዕነ ብሓደ ሓቢርና ንስራሕ ክሳብ መወዳእታ ክትከታተላኒ ብኽብሪ ዕድመክን። ሕጂ ብዚ ከም እትሪኣኒ ዘለኽን 150 ግራም ዝኸውን ጠስሚ ማለት እዩ። ዝመኸኸ ከምዚ ካብ ፍርጅ ኣውፅዮ ጸኒሐ ማለት እዩ። ከምዚ ኣምኪኽና ኣይንጠቐምን ኢና። ምኽንያቱ ድሕር ብሓዊ ወይ ብዝኾነ ነገር ኣምኪኽክን እንተተጠቒምክን ጽቡቕ ኣይመጸልክንን እዩ። ኣብዚኣ ክብለክን ዝፈቱ ማለት እዩ። እንድሕር ካብ ፍርጅ ኣውፂኽን ባዕሉ ብሙቐት እንድሕር ተመኺኹ ግን ኣዝዩ ጽቡቕ እዩ ዝኾነልና ማለት እዩ። ከም ዝበልኩኽን 150 ጠስሚ ተጠቒመ፣ ከምኡውን ኣብዚ 60 ግራም ዝኸውን ሽኮር እውን ተጠቒመ ማለት እዩ። ሕጂ ነቲ ጠስሚ ቁሩብ ማሽን ገይረ ምስ ሃረምክዎ፣ ከምኡውን ምስቲ ሽኮር ጽቡቕ ገይረ ክሃርሞ እየ ማሽን ገይረ ማለት እዩ። ከም እትሪኣኒ ዘለኽን ማሽን ተለክን ጽቡቕ፣ ተዘይብልክን ከዓ ኖርማል በዚ ናይ እንቋቑሖ መህረም ጌርክን እውን ክትሰርሖ ትኽእላ ኢኽን። ከም እትሪኦ ዘለኽን ጽቡቕ ከምዚ ክሬም ነገር ክሳብ ዝኸውን ጽቡቕ ጌርና ክንሃርሞ ኣለና ማለት እዩ። ሕጂ ኣብዚኣ ከዓ ሓንቲ እንቋቑሖ ተጠቒመ ኣለኹ። ነቲ ወሰን ወሰኑ ከዓ ከም እትሪኣኒ ኣጽርይ ኣቢለዮ ዘይተሃረመ ከይተርፈኒ ማለት እዩ። ከም እትሪኦ ዘለኽን ጽቡቕ እንድሕር ተተሃሪሙ ባዕሉ እዩ ከምዚ ናብ ክሬም እንዳተቐየረ ዝኸይድ ማለት እዩ። ኣዝዩ ፎኩስ እዩ ዝኸውን። እዚ ቁፅሪ ከዓ ቁፅሪ 2 ገይረ ኣነ ዝሃርሞ ዘለኹ። ከም ዓይነት እቲ ማሽንና እውን ስለ ዝፈላለ ከም ዓይነት ማሽን ክናትክን ማእኸላይ ጌርክን ብዙሕ ላዕሊ ከይገበርክን ቀስ ኢልክን ትሃርምኦ ማለት እዩ። ሕጂ ከም እትሪኦ ዘለኽን ሓፊሱ ጽቡቕ ተወሃሂዱ ማለት እዩ። ኣብዚ ኸዓ ይቕሬታ ዝረሳዕኩልክን ኣብቲ ሽኮር ሓንቲ ባኔላ 8 ግራም፣ 8 ግራም ባኔላ ማለት እዩ። ይቕሬታ። ከምኡውን ቁሩብ ጨው 6 ግራም ዝኸውን ጨው ማለት እዩ። ኣዝዩ ውሑድ ዝኾነ ጨው በዚኣ ናይ ሽኮር ማንካ ናስታ ንእሽተይ ማለት እዩ ፍርቂ ትኸውን። ከምዚ ነቲ ሽኮር ከውፅኣልና ነቲ ጣዕሚ እምበር ብዙሕ ጨው ዋላ ተዘይተጠቐምና ይሓይሽ ማለት እዩ። ሕጂ ከም እትሪኦ ዘለኽን ጽቡቕ ገይሩ ስለ ዝተወሃሃደለይ እታ ማሽን ኣውፅኤ ኣለኹ ማለት እዩ። ረእዮ ከምዚ ኢሉ ከምዚ ክሬም እዩ ዝቕየር ባዕሉ ማለት እዩ። ከምዚ ኢሉ ክሬም ምስ ተቐየረለይ ድሓር ኣብዚ ዝተጠቐምኩሉ ከም እትሪኦ ዘለኽን እዚ ጥረ ዕፉን ሓንቲ ማንካ ጣውላ ትኸውን ማለት እዩ። ዕፉን ተጠቒመ ኣለኹ። ግድን እዚ ኣይኮንክን እንትጥቀማ፣ እቲ ድኽም ዝበለ ዘሎ ዕፉን ተተጠቒምክን እውን ጸገም የብሉን ማለት እዩ። እዚ ዕፉን ከዓ እናቱ ጣዕሚ ኣለዎ፣ ጽቡቕ እዩ ዝገብሮ። ዋላ ከምዚ ደረቕ ዝበለ ኢኻ ዝገብረልና፣ ተዘይደሊኽን ከዓ ትገድፍኦ ማለት እዩ። ኣብዚ ከዓ ሓደ ኩባያን ፈረቓን ዝኸውን ሓርጭ ነፍየ ኣዳልየ ስለ ዝጸናሕኩ ንዕኡ ሕጂ ብሓደ ኣይገብሮን እየ። ኩሉ እንዳረኣኹ ከይበዝሓኒ ቀስ እንዳገበርኩ ከወሃህዶ እየ ማለት እዩ። ሕጂ እዚ ኣነ ብዙሕ ሓፊስ ኣይገብሮን እየ፣ ከምዚ ዓፂቕ ኣይገብሮን ስለ ዝኾንኩ እየ በብቁሩብ እንዳረኣኹ ዝገብሮ ዘለኹ ማለት እዩ። ኣብዚ ከዓኒ ሓንቲ ንእሽቶ ማንካ ትኸውን ቤኪንግ ፓውደር ማለት እዩ። ብዙሕ ቤኪንግ ፓውደር ዋላ ተዘይተጠቐምክን ይሕሸክን፣ ምኽንያቱ ብዙሕ ተጠቒምክን ከዓኒ ናይቲ ዲዛይኑ የበላሽወልክን እዩ፣ እቲ ናቱ ሳይዝ የበላሽወልክን እዩ ክበስል ከሎ ማለት እዩ። ሕጂ ከም እትሪኣን ዘለኽን እታ ኪሎን እቲያ፣ ሶሪ፣ እቲ ሓንቲ ኩባያን ፈረቓን ሓሩጨይ ማለት እዩ። ከምዚ ዝረኣኽንኦ በብቁሩብ ኩላ እትየያ ማለት እዩ። ከም እትሪኦ ዘለኽን ከዓኒ ጽቡቕ እንዳሓፈሰለይ ከይዱ ማለት እዩ። ሕጂ እንድሕር ከምዚ ሓፊስ ተደሊኽን ዓፂቕ ተደሊኽን ብዲዛይን ገለ ተውፅኦ ተደሊኽን ካብዚ ንላዕሊ ሓሩጭ ትጥቀማ ማለት እዩ። ኣነ ግን ከምዚ መውፅኢ ናይ ቶርታ ገይረ ስለ ዝደለኹ ልስልስ ዝበለ ከሎ እየ ገዲፈዮ ዘለኹ ማለት እዩ። ሕጂ ከም ዝረኣኹንኦ ፌስታል፣ ሶሪ፣ ከምዚ ዓይነት ስለ ዘለኒ፣ እዚ ከዓኒ ኣብ ዝኾነ ሱፐር ማርኬት ክትረኽብኦ ትኽእላ ኢኽን። ኣነ ኣብ DM እየ ገዚአዮ ማለት እዩ። ኩሉ እቲ ናይ ዲዛይን ዋላ እቲ ጎማ ኣብ DM ኣለክን። ኣብ DM ክትገዝኦ ትኽእላ ኢኽን። ኣብዚ DM ትረኽባ ማለት እዩ። ተዘይኮይኑ ከዓ ኣብ ዝኾነ ሱፐር ማርኬት ኣሎ ትረኽብኦ ኢኽን። ኣብቲ ናይ ክሽነ ዝሽየጦ ንብረት ኣብኡ ኣለክን ማለት እዩ። ድሓር ከምዛ ትሪኣ እታ ፌስታለይ ኣብቲያ ጎማ ይባ ኣብታ ኩባያ እትያ። ድሓር ከም ዝረኣኽና ናብኡ መሊኦ እዩ ማለት እዩ። ሕጂ እዚ ከምዚ ገይረ ዝፀቕጦ ዘለኹ ከዓ ንፋስ ከይህሉ ኣብ መንጎ እሞ ከምዚ ከእትዎ ከለኹ ሲ ንፋስ ኣብ መንጎ መንጎ እንድሕር ተልዩ ዲዛይን ከነትሕዞ ከለና ኣብ መንጎ እቲ ንፋስ ይወፅእ እሞ የባላሽወልና ማለት እዩ። ሕጂ ከምኡ ከይኮነና ማዕረ ንገብሮ። ድሓር ከም ዝትሪኦ ዘለኽን የውፅእ ኣለኹ ማለት እዩ። ኣዝዩ ፎኪስን ፅቡቕን ኮይኑ ማለት እዩ። ከምዚ ዋላ እንድሕር ከምዚ ልምልም ዝበለ ተኮይኑ እቲ ከነውፅኦ ከለና ከምዚ ኣይዕፅቐናን እዩ፣ ነቲ ጎማና ከዓ ኣይቀደልናን እዩ ማለት እዩ። እንድሕር ከምዚ ዕፅቕ ዝበለ ተኮይኑ ምውፃእ ዝኣብየክን እንተኮይኑ ክልተ ጎማ ተጠቐማ ኢኽን። ኣነ ሕጂ ብሓንቲ እየ ዝጥቀም ዘለኹ ኖርማል ስለ ዝኾነ ማለት እዩ። እንድሕር ዕፅቕ ዝበለክን እንተኮይኑ ግን ክልተ ተጠቐማ፣ ኣብ መንጎ ከይቅደደክን እሞ ከየበላሽወክን ማለት እዩ። ሕጂ ከም ዝትሪእዎ ዘለኽን ንኩሉ ከምዚ ገይረ ኣብቲ ናይ ኦቨን ሸሓኒ ማለት እዩ እቲ ወረቐት ኣንፂፈ ኣውፅየ ማለት እዩ። ዲዛይን ከም ደስ ዝበለክን ንዓኽን ክትጥቀማ ትኽእላ ኢኽን። ሕጂ ከምዚ ገይረ ወዲአ ማለት እዩ። ብ180 ሰንቲግሬድ ን10 ደቂቕ፣ 5 ደቂቕ ቁሩብ እዩ ዝደሊ፣ ብዙሕ ሓዊ ይደልን እዩ። እሳ ክትበስል ኣእትየያ ኣለኹ ማለት እዩ። ኣብዚ ከዓ እቲያ እተን ዝተረፋ ማለት እዩ። ከምዚ ዓይነት ዲዛይን የትሕዘን ኣለኹ። ከም ደስ ዝበለክን ክትገብርኦ ትኽእላ ኢኽን ንስኽን። ከም ሞያኽን ማለት እዩ። ኣዝዩ ፎኪስን ጥዑምን እዩ። ካብ ናይ ዕዳጋ ንበልዕ ከማን ከምዚ ጌርና ኣብ ገዛና ሰሪሕና ኣዳሊና ንዝኾነ ዋላ ኢቨን ሒዝናዮ ክንወፅእ ንኽእል ኢና። ኣብ ናይ ደቅና በርስደይ ድዩ ዋላ ኣብ ዝኾነ ውደ ዓመት ሃሊና ድዩ ከምዚ ጌርና ክንገብር ንኽእል ኢና። ከምኡ እውን ሒዝናዮ ክንወፅእ ከዓ ኣዝዩ ዘኹርዓና ማለት እዩ። ባዕልና ሰሪሕና ሒዝና ክንወፅእ ከለና ደስ እዩ ዝብለካ። ሕጂ ከም ዝትሪኦ ዘለኽን ሰለስተ ዓይነት ኣሰራርሓ እየ ኣብዚኣ ተጠቒመ ዘለኹ ተሪኢኽንኦ። እቲ ቀዳማይ ከምዚ ኢሉ በሲሉ ማለት እዩ። እቲ እውን ከምኡ በሲሉ ወዲኡ ከምዛ ትሪኣ ዘለኽን ኮይኑ ማለት እዩ። ኣብ መወዳእታ ክፅብቕ መዓት ሕብሩ ምፍካሱ ሪኢኹንኦ። ከምዚ ብዙሕ ቤኪንግ ከይትገብራሉ ዝበልኩኹም ቤኪንግ ፓውደር ኣብ ከምዚ የጥፍኣልካ እዩ። ሕጂ ነቲ ዲዛይኑ ነቲ ናቲ ቅርፂ ኣይሂበካን እዩ፣ የባላሽዎ እዩ። ውሕድ ዝበለ ተተጠቒምክን ግን ፅቡቕ መፀልክን ማለት እዩ። ከም ዝትሪኦ ዘለኽን ዋላ ክቆርፆ ከለኹ ከማን ክፅብቕ መዓት ኮይኑ። ብሩኻተይ ናይ ሎማዓንቲ ቪድዮ ነዚኣ ትመስል ነይራ። ኣብ ቀጻሊ ብኻልእ ቪድዮ ክሳብ ዝምለሰኩም ሰሰናዩ። ተፈቲኹሞ ሸር በልዎ።